ሳሊና። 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 ኣየየ፣ ኣየየ፣ ኣየየ። መሬትና ሰቢሑ ቃድራታት ክልምልም፣ ቅያር ዱቕ ኣረሳ ታሪኹ ዘገርም፣ ይረአ ንኽእል ጸላኢ ክኣረምርም። ይረአ ንኽእል ጸላኢ ክኣረምርም። መሰለን ተሓልዩ ዕድል ንኽረኽባ፣ ከተማ ደንጎሎ ምስኪን ዳዕ ተኸባ፣ ወሰኽ ሓይሊ መሬት ነፈርቲ ዘንበያ። ወሰኽ ሓይሊ መሬት ነፈርቲ ዘንበያ። ወራሪ ንሰምሃር ውዲት ናይ ኣግለስቲ፣ ምስ ገዚፍ ሰራዊት ኣጽዋራት ምስ ታንኪ፣ ሓምሽሹ ደርዓመ ኮነ ሓሙኽሽቲ። ሓምሽሹ ደርዓመ ኮነ ሓሙኽሽቲ። ምስዚ ኩሉ ናጽዋር ምስ ትፋሉል ብረት፣ ክንድዚ ምሽባር ከ እንታይ ደለ ኩነት? መልሲ ናይዚ ኩሉስ መትከላዊ እምነታት። መልሲ ናይዚ ኩሉስ መትከላዊ እምነት። ኣየየ፣ ኣየየ፣ ኣየየ። ኣየየ። መዳያት ናይ ዓለም ጌና ዘይመስከሮ፣ ብኸላሽን ታንኪ ክማረኽ እውን ድሮ ይረአ ንኽእል ነቕሓት ዝሓደሮ። ሰሊሉ እውን ከደ ታንከኛ ክሓንቕ፣ ዝተረግመ መጸ ካላሽን ክሰንቕ፣ ኣጥቂቱ ማረኸ ታሪኹ ዘደንቕ። እቲ ብውሕልነት ዝተቐየሰ ቅዲ ናይቲ መጥቃዕቲ ሰለስተ ክንፍታት ነይርዎ። ናይ ኣተኣታትዋና ኹን ኣባጋግሳና ዝምልከት እንተኾይኑ፣ ኣብ ሰለስተ ደረጃታት ክኽፈል ይከኣል። እቲ ሓደ ነዚ ናይ ሰሜናዊ ባሕሪ ካብ ኣፍ ገግር፣ ግርዕ ገመል፣ ስጋብ ኩዶን ክሳብ ጸሓፍላምን ዝምልከት ዘጠቓልል ዕማም ተዋሂቡ። የማናይ ክንፊ ካብ ጽርግያ ብሴስ ዓድ ዕለ ክሳብ ምራራ፣ ማለት ሰሜናዊ ባሕሪ፣ እዩ ተዘርጊሑ ነይሩ። ናይ ክፍለ ሰራዊት 61 ብርጌድ 13 ኣብ ዔልዔሮ ተሓቢኣ ብምውዓል፣ መሬት ምስ ጸልመተ ናብ ሾታኣ ትብገስ። ንሩባ መንተብለ ድሕሪ ምጥቃዕ፣ ኣብ ሓውጽን ግርዕ ገመልን ዝነበረ ሰራዊት ጸላኢ ደማሲሳ ናብ ኩዶ ክትቅጽል እዩ መደብ ተዋሂብዋ። ብርጌድ 81 ናይ ክፍለ ሰራዊት 61 ድማ ካብ ቀርወርሕ ተበጊሳ፣ ኣብ ግርግር፣ ሰራቕ፣ ሸባሕን ዓርቀይ ሓላል ዝነበረ ድፋዓት ጸላኢ ኣጥቂዓ፣ ናብ ዓድ ሹማ ክትግምገም፣ መስመር ብሴስ ዓድ ዕለ ምስ ተኸፍተ፣ ገለ ክፋላ ምስ ሜካናይዝድ ብርጌድ 63 ብምውህሃድ፣ ንውሽጢ ክትቅጽልን ብሰሜናዊ ባሕሪ ክመጽእ ንዝኽእል ናይ ጸላኢ ረዳት ክትዓግትን እዩ መደብ ተዋሂብዋ። እቲ ቀዳማይ ክፋልን ከም ወሳንን ዝረኣናዮ ድማ፣ ንባጽዕ ንምሓዝ ውሕስነት ክህበና እዩ ኢልና ኣብ ግምት ዘእተናዮ፣ እዚ ብጎልጎል ናይ ሸባሕ ሰንጢቑ ናብ ብራኸ ነጥቢ 458 ዓዲ ዕለ ማለተይ፣ ንዕኡ ተቖጻጺሩ መስመር ጽርግያ ኣስመራ ባጽዕ ዝቖርጽ ማለት እዩ። ኣብ ማእከላይ ክንፊ ተመዲበን ዝነበራ ኣሃዱታት ድማ፣ ሰለስተ ኣጋር ብርጌዳት፣ ማለት 82፣ 18፣ 22፣ ሓደ ኣጋር ከቢድ ብረትን ናይ ክፍለ ሰራዊት 85፣ ምስ ክልተ ቦጦሎንታት ናይ ብርጌድ 10 ክፍለ ሰራዊት 70፣ ኣብ ሩባ ቅንጻል ተሓቢአን ድሕሪ ምውዓል፣ መሬት ክጽልምት ምስ ጀመረ፣ ብልዑል ጥንቃቐ ብመንጎ ድፋዓት ጸላኢ ሓሊፈን ንውሽጢ ክሰልኳ። ብርጌድ 82 ንውሽጢ ገስጊሳ ንዓድ ዕለ ብምዕራቡ ክትጽጋዕ። ብርጌድ 18 ብተመሳሳሊ ኣገባብ ተጓዒዛ ንዓድ ዕለ ብምብራቑን ብደቡብን ክትጽጋዕ። ሳልሰይቲ ብርጌድ 22 ድማ ቀዳማይ ድፋዕ ናይ ጸላኢ ምስ ሓለፈት ንምዕራብ ተዓጺፋ ኣብ ልዕሊ መእዘዚ ብርጌድ 113 ናይ ጸላኢ ከባቢ ሸባሕ ናይ ድሕሪት መጥቃዕቲ ከተካይድ መደብ ተዋሂብወን። እታ ምስአን ዝተበገሰት ኣጋር ከቢድ ብረት ምስ ሰለስቲአን ብርጌዳት ተኸፋፊላ ክትሰርሕ እዩ ዕማም ተዋሂብዋ። ኣብ ዞባ ዓዲ ሹማ መሰለፊ ከኣ ነቲ ሕንግቦ ዝነበረ ጸላኢ መጀመርታ ብሸባሕ ከንቲባይ 458 ነጥቢ ብራኸ ዘለዎ፣ ካብኡ ቀጺሉ እቲ ቀንዲ ዕላማ ንዞባ ዓዲ ሹማ ተቋጻጺርካ፣ ከምኡ ንጋሕቴላይ ድግድግታ ተቋጻጺርካ ጥራሕ ባጽዕ ገጽካ ዝኽየድ። መካናይዝድ ብርጌድ 63 ድማ ኣብ ዓድ ዕለ ተኹሲ ምስ ጀመረ፣ ካብ ከባቢ ሽዕብ ተበጊሱ ቀልጢፉ ብምስዓብ ምስ ኣጋር ኣሃዱታት ተዋሂዱ ክቕጽል ተወጢኑ። ኣከፋፍላ ናይ መጥቃዕትና፣ ንኣብነት ኣነ ምስ ሸነኽ የማን ናብ ድግድግታ ምስ ክፍለ ሰራዊት 85 ምስ 61፣ ሓንቲ ብሪጌድ ናይ 70፣ ሓንቲ ብሪጌድ ናይ 96። እዚ እቲ ቆራጺ ሓይሊ፣ ዋላ እቲ ሽም እውን እቲ ፈንቅል ዝበሃል ነዚ ናይ ድግድግታ ዝቆርጽ ሓይሊ እዩ ዳርጋ ተዋሂቡ ነይሩ ሽዑ። ስለዚ ነዚ ንክንገብር እንተ ደኣ ኮይኑ ክጽበየና ዝኽእል ሓይሊ እንታይ እዩ? ስለዚ እቲ ብስለያ ዝተጸንዐ፣ ንኣብነት ብደረጃ ናይ ታንክታት ካብ 35 ስጋብ 40 ዝኾና ታንክታት ክገጥማና ምዃነን ኣብ ድግድግታ ፈሊጥና ኣቲና። መዳፍዕ 122 ስጋብ ሸውዓተ፣ እዚ ሃውዘር ዝብሎ ናይ 105 ካብ ደንጎሎ ድብድብ ዝነበረ ከዓ ገለ ሓሙሽተ፣ ረሻሻት ናይ 23 ስጋብ ሸሞንተ ኣቢሉ ዝኸውን፣ ዶሽካ 14.5 ከዓ ዳርጋ ኣብ ነፍሲ ወከፍ ናይተን ታባታት ከም ዘሎ ተሓቢርና። ካብዚ ብምብጋስ ዕለት ምስ ተወሰነ፣ ካብ ከባቢ ግሰስ ተበጊስና ብክልተ ክንፊ ክንኣቱ ከም ዘሎና ተገይሩ። ምኽንያቱ፣ እቲ መዳፍዕን ገለ ክፋል ናይ ረሻሽን ታንክታትን ብቐብሪ ዋርሕ ገይሩ እቲ ከይዱ ንእግሪ ናይ ሰሎምና ሒዙ ንዓዲ ዕለ ንኽኣቱ፣ እቲ ሓደ ክፋል ከኣኒ ብከንቲባይ፣ እግሪ ናይ ከንቲባይ ተጎዝጊዙ ትኺሉ ንጋሕተላይ ንክቆርጽ እቲ መደብ ተዋሂብና። መካናይዝ ሰለስተ ብርጌድ 63፣ 23፣ 34 ኢና ተሰሊፍና ነርና። እተን ክልተ ብርጌድ 23፣ 34 ካብ ከንቲባይ ንጎላጉል፣ ማይ ኣዋልድ፣ በረሚ፣ ማይ ኣጣል ክስለፋ ከለዋ፣ ብርጌድ 63 ከዓ መስመር ዓብዪ ሽዕብ፣ ጋሕቴላይ፣ ዓይለት፣ ጎምሆት፣ ዓሱስ፣ በዚ ተሰሊፉ ነይሩ ማለት እዩ። እዚ ተልእኾ እዚ ከዓ በቲ ናይ ሽዑ ተሓጋጋዚ ሓለቓ ጠቕላሊ ስታፍ ናይ ሕጂ ሜጀር ጀነራል ሃይለ ሳሙኤል ቻይና ብቅዲ ሑጻ ዝተሰነየ መግለጺ ተዋሂቡና ማለት እዩ። ጎላጉል ሰሜንና ዘሎ ብምሉኡ ኣብኡ ዝነበረ ጸላኢ ኣብ ሸባሕ፣ ኣብ ዓዲ ዒለ፣ ኣብ ገድገድ፣ ኣብቲ ከባቢ ዝነበረ ጸላኢ ደማሲስካ እቲ ናይ ቀረባ ሸቶ መስመር ናይ ኣስመራ ባጽዕ ምብታኽ እዩ። ሻድሻይ ክፍለ ጦር ኣርባዕተ ብርጌዳት ነይርዎ። ካብ ድግድግታ፣ ከንቲባይ፣ ንኡስ ከንቲባይ ዓብዪ ክሳብ ደንጎሎ ከዓ ሒዙ ነይሩ ማለት እዩ። ምስኡ ተደራቢ እዚ 29 መካናይዝድ ብርጌድ ወይ ዘርኣይ ደረስ ብሳጓ ዝፅዋዕ እዚኦም እዮም ተሰሊፎም ነይሮም ኣብዚ ንሕና ዝተሰለፍናሉ ግንባር ማለት እዩ። ካብዘን ሒዝናየን ተበጊስና ዘለና ሸውዓተ ታንክታት ዋላ እተን ሽዱሽተ እንተተቓጸላ እታ ሓንቲ ታንኪ ኣብታ ተልእኾኣ ክትበጽሕ ኣለዋ። ነዚ ፈሊጥና ክንብገስ ኣለና ዝብል መግለጺ ገይረሎም። ሰራዊት ሓለፍቱ ኹን ክስታይ ኣዝዩ ሕጉስ ነይሩ። ክልተ በጦሎኒታት ብርጌድ 10 ናይ ክፍለ ሰራዊት 70 ድማ ንምብራቕ ማለት ንጸጋም ተዓጺፈን ኣብ ታባ ከንቴባይ ዝነበረ መእዘዚ ብርጌድ 83 ናይ ጸላኢ ከጥቅዓ። እታ ሳልሰይቲ በጦሎኒ ድማ ካብ ቅንጻል ተበጊሳ 0 ሰዓት ምስ ኣኸለ ሰሜናዊ ተረተር ከንቴባይ ምስ ኣጥቅዐት ምስተን ካልኦት ኣሃዱታት ትድረብ። መካናይዝድ ብርጌድ 23 ኣብ ክልተ ተኸፋፊሉ፣ ፍርቁ በዚ ማእከላይ ክንፊ፣ ፍርቁ ድማ ኣብ ጸጋማይ ክንፊ ተዋሂዱ ከጥቅዕ እዩ መደብ ተዋሂብዎም። ኣንፈት መጥቃዕቲ ናይ ብርጌድ 23 ሓፈሻ ካብ ከንቲባይ ንየማን ኮይኑ ኣንፈቱ ብቐጥታ ንደጎሊ እዩ ነይሩ። ደጎሊ ድሕሪ ምብጻሕና እውን ብቐጥታ ኣብ መስመር ናይ ኣስመራ ባጽዕ ጽርግያ ድሕሪ ምእታውና ኣንፈትና ንባጽዕ ሒዝና ቀጺልና። ድሕሪ እዚ ዕማም እዚ እቲ ከም ካልኣይ ገጽ ብተመሳሳሊ ደረጃ ከኣ ከም ወሳኒ ዝረኣናዮ እቲ ሰሜናዊ ምብራቕ ዝኣተወ ኣጋር ሰራዊትን ዝበዝሐ ናይ መካናይዝድ ዓቕምና ንባጽዕ ንምቁጽጻር ተልእኾ ዝተዋህበ እዩ። ጸጋማይ ክንፊ ካብ ሰንሰለት ናይ ሰኸር ንምብራቕ ክሳብ ባጽዕ ዘጠቓልል ኮይኑ፣ ኣሰላልፋ ኣሃዱታት ህዝባዊ ሰራዊት ድማ መካናይዝድ ብርጌድ 34 ምስቲ ዝተረፈ ፍርቂ ዓቕሚ መካናይዝድ ብርጌድ 23 ኣብዚ ክንፊ እዮም ተመዲቦም። ኣተኣሳስራናን ኣሰላልፋናን ንሕና ንምብራቓዊ ጎላጉል ስጋዕ ባሕሪ ዝጥምት እዩ ነይሩ። እዚ ባሕሪ ዝጥምት እዚ እንታይ እዩ? ካብ ከባቢ በዓል ወቂሮ እምበረሚ ንደሴት ጌርካ ንከባቢ በዓል ማይ ኣዋልድ እዩ ዝዝርጋሕ። ናይ ታንክታትን ረሻሻትን ብየማናይ ወገን ናይ ናህና ከዓ ኣደም ስዒድ በገ ናይ መዳፍዕን ረሻሻትን ዘሎ ስጋብ ከባቢ በዓል ከንቲባይ ንጋሕተላይ ገጹ ተዘርጊሑ ነይሩ መዳፍዕና ረሻሻትና ማለት እዩ። ሓንቲ ቦጦሎኒ ናይ ብርጌድ 20 ክፍለ ሰራዊት 70 ካብ ሩባ ቅንጻል ንምብራቕ ሓሊፋ ኣብ ሻካት ጥሉቕ ተሓቢኣ ድሕሪ ምውዓል፣ ምሸት ብመንጎ ድፋዕ ጸላኢ ሰሊዃ ንሰኸር ትቆጻጸር። ዝተረፋ ቦጦሎኒታት ናይ ብርጌድ 20 ድማ ምሸት ካብ ሽዕብ ተበጊሰን ሻካት ጥሉቕ ሓዲረን ኣብ ሻካት ቀይሕ ንዝህሉ ምንቅስቓሳት ጸላኢ ተቖጻጺረን ንባጽዕ ገጸን ይግስግሳ። ብርጌድ 71 ናይ ክፍለ ሰራዊት 70 ካብ ባጽዕ ክመጽእ ንዝኽእል ሓይሊ ጸላኢ ንቕድሚኣ ብጸረ መጥቃዕቲ እናጸራረገት ንእምቤረሚ ገጻ ትግስግስ። ካብ ጉርጉሱም ንየማን ኣቢላ ድማ ንባጽዕ ክትኣቱ መደብ ተዋሂባ። ብርጌድ 49 ናይ ክፍለ ሰራዊት 96 ድማ ኣብ ቅንጻል ከም ተጠባባቒት ጸኒሓ ድሕሪ ምጅማር መጥቃዕቲ ዝወሃባ መምርሒ ትከታተል። ስርሒት ፈንቅል ኣብቲ ዝተገብረ መጽናዕቲ፣ ብፍላይ ንሕና ናብ ታንክታት ነድህብ ስለ ዝነበርና፣ እቲ ሽዑ ዝነበረ ስለያዊ ሓበሬታ ናህና ማለት እዩ፣ ራብዓይ ሜካ ከባቢ ደሴት እዩ ነይሩ። ሽዑ እዘን ኣምፊብያን ተሪፈን እየን። T55 PMP ነዚ ነይሩ፣ 60 ታንክ ነይሩ። 29 ሜካ ጋሕቴላ እዩ ነይሩ፣ 25 ታንክ ነይሩ። 27 ሜካ ፎሮ ነይሩ፣ 27 ታንክ ነይሩ። ሓደ ትዛረብ ሻለቃ ከዓ ከባቢ ግድግታ 10 ታንክ ነይሩ። እዚ 13 ሚሳይል እዚ ብዘይካ እቲ ካልእ ኮንቨንሽናል ልሙድ ኣፅዋርና፣ ንዘን 27 ታንክ 13 ሚሳይል ክገጥም እዩ እቲ ስራሕ ተጀሚሩ ማለት እዩ። ቅድሚ ውግእ ምእታውካ ንስኻ ናትካ ምቅርራባት ዓብዪ ውግእ እዩ። ኣብ ታንኪ ይኹን፣ ኣብ መድፍዕ ይኹን፣ ኣብ ረሻሽ ይኹን፣ ንኸምዚ ዝመስል ኣቐዲምካ ነዚ ተዳሊኻ፣ ነዚ ወዲእኻ እንተደኣ ኣቲኻዮ፣ ጽባሕ ቡምባ ተኩሱ ታርጌት ዘይሃርም፣ መድፍዓጂ እንተኾይኑ፣ ታንኪ ኣብ ፈቐዶ እንታይ ሽሙ ዘእትዋ ጸገም ዘይፈጥር እንተኾይኑ፣ ክመርሓ ዝኽእል እንተኾይኑ፣ ኣብ ትሽታ ድዩ ካልእ ድዩ፣ እዚ ሕጂ እቲ ውግእ ቅድሚ ዝኾነ ይኹን ንኸምዚ ዝመስል ምቅርራባት ትገብር ማለት እዩ። ኤምዳድ ክፍለ ሰራዊት ይኹን ኤምዳድ ናይዘን ሰለስተ ብሪጌዳት 23፣ 34፣ 63 ኣፍዓበት እዩ ነይሩ። ከም መበገሲ ቦታ ገርሲለ ስለ ዝተመርጸ ኣብዚ እዋን እዚ፣ እዘን ኩለን ኣካላት እዚኣተን ንገርሲለ ክኸዳ ከም ዘለወን እዩ ተገይሩ። ንገርሲለ ኣብ ዝኸዳሉ እዋን ዶዘራት መጽየን፣ እቲ መበገሲ ዝኸውን ተተኮስቲ ካብዚ ቦታ እዚ ክብገስ ስለ ዘለዎ፣ እዚ ተተኮስቲ እዚ ኸኣ ገለ ኣብ ኣፍዓበት ነይሩ ምስ ኤምዳድ ናይ 74፣ ገለ ኸኣ ምስ ኤምዳድ ውድብ ካብ ዒታሮ እናተበገሰ ስለ ዝኾነ ዝመጽእ፣ ዝቐረበ ነቲ ግንባር ኣብ ገርሲለ ክእከብ ስለ ዘለዎ፣ ኣብዚ ቦታ እዚ ዶዘር መጽያ ብዙሕ ጎዳጉዲ ክሰርሓሉ ትኽእል መንገዲ ተፈጢሩ ማለት እዩ። ኣብ ሓደ ለይቲ ክሳብ 12 ሰዓት ዝሰርሓሉ ኩነታት ነይሩ ማለት እዩ ሰብ። ከቢድ ብረት ክትብል ከለኻ ከቢድ እዩ። ክትስከሞ ከቢድ፣ ክትሰርሓሉ ከቢድ፣ ነቲ ብረት ክትተኽሎ ከቢድ። ነዚ ግን ጓል ኣንስተይቲ በቲ ህዝባዊ ግንባር ዝገበረላ መንጸፍ ዝተዋህባ ዕድል ክትትኩስ፣ ነቲ ክትስከም፣ 122 ሓንቲ ጓል ኣንስተይቲ ተሰኪማ ካብ መኪና ወሪዳ ክትርስርሶ ከላ ማዕረ እቲ ወዲ ተባዕታይ ቀሊል ተራ ኣይነበራን ማለት እየ። ኣብዚ እዋን እዚ ሙሉእ ምድላዋት ምስ ገበርና፣ መኣስ ደኣ ክጅመር፣ ሎሚ ድዩ ክጅመር፣ ጽባሕ ክጅመር እንዳበልና፣ ዋ፣ እዘን ኩለን ኤነትረ ደኣ መን ከወርደን እዩ? ያላ እምበኣር ነውርደን ተባሂሉ፣ ነዘን ኩለን ኤነትረ፣ እቲ ሮኬት ነዊሕ እዩ፣ ቴንዳ ኣንጺፍና፣ ነዘን ሰለስተ መኻይን ኣራጊፍና፣ ኩሉ እቲ ሮኬት ወላዊልና፣ ድሉዋት ኮይና። እዚ መዳፍዕ ኣብ ምንታይ እዩ ተሰሪዑ ነይሩ? መብዛሕትኡ ኪኖ ግዕነብ ኣብ 390 ዝብል ኣብኡ እዩ ተሓቢኡ ነይሩ። እተን ታንክታት ኣብ ካልእ በዓል ገርሲለ ገለ ክሕባእ ከለዋ መዳፍዕ ኣብኡ እዩ። ስለምንታይ ብዙሕ ጋሕመጥመጥ ስለ ዘለዎ፣ ማኪና ምጉታት ዶ ገለ መለ ስለ ዘለዎ፣ ካብኡ ተሰሪዑ ኩሉ መጺኡ በዛ ናይ ሕጂ ጽርግያ ካትራመ ደላ ንሽዕብ ተእቱ ብኣ ገይሩ ልክዕ ናብታ ቆንጻል ንወርድ ኩላትና ተኣኻኺብና። ገሊኡ ድማ ካብዛ ካትራመ ንምብራቕ ደሎ ኪኖቲ ገቡኡ ደሎ ብኡ ተኣኪቡ ኩላትና ብሓንሳእ እንዳ 23 እንዳ 34 ኩሉ እዩ ተኣኪቡ መጺኡ። ኣብ ሩባ ቆንጻኒ ሰሜን ኣብኡ እቲ ከባቢ ዘሎ ስርዓ። ሰራዊትና ታንኪ እንታይ ከም ምዃና ፈሊጡ እዩ፣ ጽቡቕ ትምህርቲ ተዋሂብዎ እዩ። እቲ ኣጋር ባዕሉ፣ እቲ ታንከኛ ከኣ ኩሉ ዝኣክል ትምህርቲ ወሲዱ እዩ፣ ዝኣክል ምድላዋት ገይሩ እዩ፣ ኣጽዋሩ መዓራርዩ እዩ። ቀዳመይቲ ታንኪ ቦምባሲ ነታ ቀዳመይቲ ታንኪ ናይ ጸላኢ ክተቃጽላ ምዃና ተኣማሚኑ እዩ ኣትዩ። ሳልሳይ፣ ውግእ ብጸልማት ክንገብሮ ምዃንና ፈሊጥና ኢና ኣቲና። እንታይ ኢና ከኣ ከምኡ ኣቲና ማለት እዩ፣ ስለያ ናትና እዩ ዝመርሓና። ከምዚ ኣንተወይ ንዛረቦ ዝነበርና፣ ስትራተጂካዊ ስለያ ከም ዘለና ንፈልጥ ኢና። ኣጋር ስለያ ግን ክሳዕ ክንድዚ ብቑዕ እዩ፣ መረዳእታ ናቱ ኣብ ናደው ኢና ኣጸቢቕና እንዳመለኽናዮ ወይ እንዳፈለጥናዮ መጺና። መወዳእታ ስለያታት ናትና ከኣ ኩሉ ዝገብሮ መጽናዕቲ ጽፉፍ እዩ ነይሩ። እወ ዓስከር ደርጊ ኩሉ ምስ በርሐ፣ ኣብ ፈቖዶ ጉድጓድ ተዘርግሐ፣ ካሃድም ጀሚሩ ታንክታት ኣምርሐ። ጊንዳዕ ተጠውዎ ምንባት ካላ ካቱ፣ እዋይ ብጾትና እንዳበለ ሸፋቱ፣ ብጾት ተጋደልቲ ካብኡ ከይተረፉ፣ ከምቲ ግቡእ ዘሎ ህይወቶም እናሕለፉ፣ ኮኪቦም ከይዶም ዘይምሽየዕርፉ። እወ ዓስከር ደርጊ ረኸብቲ መከራ፣ ዓጢቑ ተመጸ ወረራ። ህዝባዊ ግንባር እንድያ ምስ ተገብራ፣ ካብ ከቦ ይምለስ ናይ ምጭብጫብ ዓይነት ነዊሕ ዝነበሮ፣ ኮፍ ኢሉ ክሓስቦ ኣራጢ ጽጋሮ፣ ዶሽካ ናብ ባዳህሪ ገድላዊ ከበሮ፣ ብርየን ኣባ ጓይላ ምውሳም ጀመሮ። ኣርቢጂ ብቴን እውን ልበን ሰበሮ፣ ናይ ዓዲ ሓውሻ ዕቱብ ተመክሮ፣ ሬሳ ጥራይ መለስ ጎልጎል ተላሕታሕሮ፣ ዘማች ኮይነን ኮና ተመክሮ። ሰሚዕካ ደለኻ ኣንታ ላህዛዝ ደርጊ፣ ሰሚዕካ ደለኻ ኣንታ ላህዛዝ ደርጊ፣ ጌና እውን ኣለኻ ከም ኣድጊ፣ ኮፍ ዝገብር ናይ ሓፋሽ ሓለንጊ። እቲ ብውሕሉል መጽናዕቲ ኣሃዱታት ስለያ ዝተጸንዐ ስርሒት ፈንቅል፣ ብ8 የካቲት 1990 ልክዕ ሰዓት 1 ናይ ለይቲ ብክፍለ ሰራዊት 85 ኣብ ዓድ ዕለ ተጀሚሩ። ብድሕሪ እዚ ኩለን ኣሃዱታት ህዝባዊ ሰራዊት ንሰራዊት ጸላኢ ብድቁሱ ከሎ ብሃንደበት ኣጥቂዐን ተሳህለኦ። እቲ ቀንዲ ዕላማ ንዞባ ዓዲ ሹማ ተቋጻጺርካ፣ ከምኡ እውን ንጋሕቴላይ ድግድግታ ተቋጻጺርካ ጥራሕ እዩ ባጽዕ ገጽካ ዝኽየድ። ከምኡ ስለ ዝኾነ ከኣ እቲ ተዋሂቡኒ ዝነበረ መደብ ከምቲ ዝድለ ዕላማ ነቲ ኣብኡ ዝነበረ ሃብታት ተደምሲሱ። እተን ኣብ የማናይ ክንፊ ተመዲበን ዝነበራ ኣሃዱታት ብመንጎ ድፋዓት ናይ ክልተ ብርጌዳት ጸላኢ ሰሊኾን ሰዓት 1 ናይ ለይቲ ኣብ ዓድዕለ ኣዝዩ ዘሰንብድ በርቃዊ መጥቃዕቲ ስለ ዝኸፈታ፣ ጸላኢ ድማ ዘይተጸበዮ ኣንፈት መጥቃዕቲ ስለ ዝነበረ፣ ኣብ ልዕሊ ጸላኢ ዓቢ ክሳራ እየን ኣውሪደን። እንዳ 18 ብጸጋም ንምብራቕ ወገን ተጠውያ ብድሕሪኡ እያ ትኣትዎ። እንዳ 82 ከ ናብቲ ብየማት ዝነበሮ፣ 122 ዝነበሮ ነይሩ፣ ናብኡ ኣትዉ። ድሕሪኡ ገሊኦም ከኣ ናብታ መእዘዚት ናይ ኣፈወርቂ ታከለ ዝበሃል ኮሎኔል እዩ፣ ኤታ መጀር ሹም ናይ ሻድሻይ ክፍለ ጦር እዩ፣ ተኺሎም ናብኣ ይድይቡ። በቲ ዘሰንብድ መጥቃዕቲ፣ እቲ ናይ መእዘዚ መዓስከር ኣብ ሓጺር እዋን ኣብ ትሕቲ ቁጽጽር ህዝባዊ ሰራዊት ክኣቱ ከሎ፣ ሸውዓተ ታንክታትን ኣርባዕተ ቢኤም 21 ናይ ሰራዊት ጸላኢ ተማሪኹ። ምክትል ኣዛዚ ናይቲ ግንባር ዝነበረ ሌተና ኮሎኔል ኣፈወርቂ ታከለ ድማ ተማረኸ። ሰራዊት ጸላኢ ድማ ዝሕዞን ዝጭብጦን ጠፊእዎ። ጸላኢ ዝኾነ ክስታይ የብሉን። ብዛዕባ ዝኾነ ምጥርጣር ኣይነበረን። እቲ ቢኤም ክትኮስ ከሎ እንዳ 82 ብርሃን ስለ ዝገብር በጥ እብሉ እምበር እዮም። ምስ ኣቋረጸ ኸኣ ይጽግዕዎ። ክትኮስ ከሎ በጥ እብሉ፣ ይጽግዕዎ። ከማ እንዳበሉ ኣጽዋርን ሰብን ሒዞም። እተን ናብ ዓዲ ዕለ ደይባ ኸኣ ነቲ ኤታማጆር ሹም ከኣ ኣብኣ ከሎ ሒዘንኦ። ብዘይ ዝኾነ ተቓውሞ። ድሕሪኡ ነብሰይ ተማሪኸ ኣለኹ ኢሉ ስርሑ ኣቋሪጹ ማለት እዩ። ብየማናይ ክንፊ ዝገስገሳ ኣሃዱታት ህዝባዊ ሰራዊት ንኹሉ ናይ ባህሪ ዕንቅፋታትን ናይ ጸላኢ መሰናኽልን ጠሓሒሰን ድማ ነቲ ብሸነኽ ሰሜናዊ ባሕሪ ዝነበረ ሰራዊት ደርግ ጸራረግኦ። ዕለት 8 ብፍላይ እዘን ብሸነኽ የማን ኣፍ ግርግር ዝነበረ እቲ ኣሃዱታት ቀልጢፉ ነቲ ታባታት ክሕዘልና ኣይከኣለን። ክሕዘልና ስለ ዘይከኣለ፣ ዳሕራይ ከኣ ለይቲ ስለ ዝኾነ፣ ረጋሕ ስለ ዝኾነ፣ ናይ መካናይዝድ ቅልጡፍ ሓገዝ ክንገብር ኣብቲ መጀመርታ መዓልቲ ኣይከኣልናን። ኩሉ ጫቕጫቕ ኢሉ ነይሩ። ብዝኾነ ግን ዝግበር ነገር ስለ ዘየለ፣ ኣራፊድና። ብፍላይ እቲ ጉዕዞናስ ከባቢ ሰዓት 8 ኣቢልና ኢና ጀሚርና ናብ ዓዲ ዕለ ንክንኣቱ። ውዕሎ ሜካናይዝድ ብርጌድ 63፣ 8 የካቲት 1990። እተን ድምጸን ጸላኢ ከይሰምዖ ተባሂሉ ኣድብየን ዝጸንሓ ታንክታትን ረሻሻት ዝጸዓና ድሩዓትን ናይ ብርጌድ 63 ተኹሲ ኣብ ዓድዕለ ምስ ተጀመረ፣ ብዘለወን ናህሪ ብምውንጫፍ፣ ኣብ ቅድሚኤን ንዝጸንሐን ሰራዊት ጸላኢ እናመልዓሳ፣ ሰዓት 9 ናይ ንግሆ ዓድዕለ በጺሐን። ሕጂ እቲ ስርሒት ኣሃዱታት 85 ክፍለ ሰራዊት ኣብ ውሽጢ ኣትዮም ናይ ነዊሕ መስመር ሰሊኾም ስለ ዝኣተዎ፣ እቲ ንሕና ክንከዶ ዝተሓስበ መስመር ብምሉኡ እቲ ጸላኢ ድፋዓቱን ገለመለን ሒዙ ዋላ ሓንቲ ዝፈልጦ ነገር ኣይነበረን ማለት እዩ። ስለዚ እቲ ንሕና ከምቲ ዝሓሰብናዮ እቲ ገስጋስ ክካየደልና ኣይከኣለን። እቶም ነቲ ውግእ ዘካይዱ ዝነበሩ ምርድዳእ ብምግባር ጸላኢ ብዚ ድፋዓቱ ሒዙ ከም ዘሎ ዝኾነ ነገር ከዓ ንዓና ከንቀሳቐሰና ይኽእል የለን። ስለዚ ነቲ መገዲ ዝጸርገልና ኣሃዱታት የድልየና እዩ ተባሂሉ ምርድዳእ ምስ ገበርና ከዓ ብርጌድ ናይ ወዲ ሊቀ ናይ 61 ምሳና ትኸይድ ሓይሊ ምሳና ተመዲባ። እዛ ሓይሊ እዚኣን ታንክታትናን ከዓ ዝኾነ መገዲ ዝጸንሓና እናጸረግና ከዓ ልክዕ ኣብቲ ዝተመደበልና ሰዓት፣ ሰዓት 9 ዓዲ ዒለ በጺሕና ማለት እዩ። ኣብ ስርሒት ናይ ፈንቅል ኣብ ዝተበገስናሉ ብዕለት 8 እቲ ረሻሽ ኣሃዱ ኣብ ሰለስተ ደረጃ እዩ ተመቒሉ ነይሩ። እቲ ሓደ ብየማናይ ወገን ናይ ዓዲ ዕለ ምስ ናይ ሰሎሙና ዓሪዱ ዝነበረ ጸላኢ እናደምሰሰ ንዓዲ ዕለ ዝኣቱ፣ እቲ ሓደ ካብ ጸጋም ዓዲ ዕለ፣ እቲ ሓደ ሓይሊ ካብ ጸጋም ዓዲ ዕለ ገይሩ ተኺሉ ንድግድግታ ኣትዩ ንባጽዕ ዝቕጽል እዩ። እቲ ሓደ ሓይሊ ከኣኒ ከም ሓለዋ ጸረ ነፈርቲ ናይ መዳፍዕ ተተኺሎም ዝነበሩ ዝሰርሕ እዩ። ንሕና ጸረ ነፈርትን ከም ረሻሽን ኮይና ንኣጋር ሰራዊትን እቲ ኣብኡ ዝነበረ እግሪ መገድና ዘጋጠመናን እንዳፀራረግና ከዓኒ ምስኦም ኣቲና ማለት እዩ። ኣብ ከባቢ በዓል ከንቲባይ ዝበሃል ጎቦ ኣብኡ ምስ በፃሕና እዩ እቲ መስርሕ ናይ ኩናት ተጀሚሩ። ኣብዚ እውን ዳርጋ ኣብቲ ጎቦታት ጠርቆሽቆሽ ስለ ዝነበረ ናይ ሓይልታት እዩ ነይሩ። ቁሩብ ኣብኡ ዓጊቶኖም ስለ ዝነበርና ንሕና እውን ኣብኡ ዝተወሰነ ቦምባታት ኣብኡ ተኩስና። ኣነ ንርእሰ እታ 322 ትብል ነበረ ኣብኣ እያ ነይረ ማለት ናብዚ ከባቢ ሲ እቲ ኣብቲ ዝበረኸ ነበረ ኣነ እየ ነይረ። ምስ 322 ውሕድ እዩ ግን በሪኽ እዩ ናብቲ ከባቢ እቲ ምድረ በዳ ስለ ዝኾነ ናብዛ ከንቴባይ ትበሃል ናብኣ ተኩሱ ይብሉና። 10 ቦምባ ብሓንሳእ ተኩስና፣ 10 ቦምባ ኣብታ ክስታይ ወዲቐ ናብታ ከንቴባይ ወዲቓ ይረአ እዩ ከመን ፀገም ብዙሕ የለን። እታ ከንቴባይ ትተሓዝ ማለት እዩ። እቲ ብሸነኽ ፀጋም ዝነበረ ናይ ታባ ከንቲባይ ከዓኒ ታባ ከንቲባይ ኣይወፀትን ቀልጢፋ። እተን ኣሃዱ ንዓድ ተመደባ ነታ ቦታ ክሕዛ ኣይከኣላን። ምስ ተደናጎያ ከዓኒ ንሕና እንታይ ኢና ጌርና? ገለ ክልተ ታንኪ ሓደ 40 ሚሊ ሜተር ገዲፍኩም ንድግድሳ ቀፅሉ ኢና ኢልናዮም። ከንቴባይ ኣብቲ ውጥና በላሕ ገዓት እያ። ሰብ ክድይባ ኣይክእልን ቀጠብ ኢና ኣለዋ። ብርጌድ 10 ናብኡ ምስ ከዱ እታ ቦታ እቲኣ ብሜካናይዝ ተደብዲባ ክትተሓዝ እዩ ነይሩ እቲ ውጥና። ከምቲ ዝተባህለ ከዓኒ እቲ ኣዛዚ ብርጌድ ኣብኣ መይቱ፣ ብደብዳብ እዩ መይቱ። ደብዳብ መይቱ ኩላታ ቦታ ብሓይሊ ሜካናይዝ እያ ክትተሓዝ ክኢላ። እቲ ኣብ ማይ ውዑይ ዓስኪሩ ዝነበረን ጸላኢ ዝምክሓሉን መካናይዝድ ብርጌድ 29 ኣብ ጎላጉል ጋሕቴላይ ተገዲሙ ነታ ሓንቲ መሕለፊት ተሽከርከርቲ ዝነበረት መንገዲ ክሳድ ዓድ ዕለ ረጊጡ ሓዛ። ኣብ ማይ ውዑይ ዘርኣይ ደረስ መካናይዝድ ነይሩ። እሱ ንዓዲ ዕለ ይግጽበ ነይሩ ማለት እዩ። ንኸይንቕጽል እውን ዕንቅፋት ፈጢሩ ነይሩ። እቲ መካናይዝድ ምስ መጸ ግን ዘርኣይ ደረስ ደማሲሱ ገለ በለ ተታሒዝካ ናስቶታት እያ ማለት እዩ። እዚኣ ጋሕቴላይ ተቖሪጻ። እቲ ዝዓበየ ናህና ተልእኾ ነዚ መስመር ጋሕቴላይ፣ እቲ ጎልጎል 29 መካናይዝድ ብርጌድ ናይ ጸላኢ ታንክታት ሒዙ ዝጽበየና ስለ ዝነበረ፣ ምስዚ ብርጌድ እዚ ገጢምና፣ ነዚ ዝተዋህበና ተልእኾ ክንፍጽም ኢና ብዓቢኡ እቲ ናህና ተልእኾ ነይሩ ማለት እዩ። ታንክታት ህዝባዊ ግንባር በታ ክሳድ ክሓልፋ እንተ ደኣ ኮይነን ዕላማ ጸላኢ ስለ ዝኾና፣ በዓል ወዲ በላይ ሓደ ብልሓት መሃዙ። ታንክታት ዘይዓጠቓ መሳርዕ ስለ ዝነበራ፣ ኣባላት ቤት ጽሕፈት ታንከኛ ቦጦሎኒ በዓል ግርማጽዮን ተስፋማርያም ሻጥር መራሕቲ መሳርዕ ኮይኖም፣ ነተን ኣቐዲመን ተማሪኸን ዝነበራ ታንክታት ጸላኢ ዓጢቖም ንጸላኢ ብታንክታቱ ክቕጥቅጥዎ ጀመሩ። ነዚ መጥቃዕቲ እዚ ዕዉት ክገብሮ ካብ ዝኸኣለ፣ በተን ኣቐዲምና ካብ ጸላኢ ናይ ንግሆ ዝመንጠልናየን እሞ፣ ንዐአን ብቐጥታ ነቲ ዘሎ ኣሃዱታትና ታንከኛ ኣዕጢቕና ብአን ገይሩ ክዋጋእ ክሳብ ሰዓት 6 ዝኣክል ብዕለት 8 ማለት እዩ። ነዚ ጽርግያ እዚ ከመይ ገይሩ ክበትኽ ከም ዝኸኣለ ብቐጥታ እተን ካብ ጸላኢ ሽዕኡ ኣብቲ ግንባር ዝማረኽናየን ታንክታት ከም ዝነበራ። ጸላኢ ኣቓልብኡ ናብቲ በዓል ወዲ በላይ ዝመሃዝዎ ስልቲ ስለ ዝተሳሕበ፣ እተን ብጎላጉል ዝኣተዋ ታንክታት ህዝባዊ ግንባር ብዘይ ገለ ጸገም ነታ ጸላኢ ኣሲሩላ ዝነበረ ክሳድ ክሰግራ ከኣላ። ምሩኽ ሌተና ኮሎኔል ኣፈወርቂ ተኽለ ብዛዕባ ውግእ ዓዲ ዕለ ኣመልኪቱ ምስ ሳግም ቅጺ 2 ቁጽሪ 3 መጋቢት 1990 ቃለ መጠይቕ ኣካይዱ ነይሩ። ኣነ ካብ ቅድሚ ሕጂ ዝረኣኽዎም ውግኣት እዚ ውግእ እዚ ኣዝዩ ዝተፈለየ እዩ። ዘይተጸበናዮን ዋላ ዘይገመትናዮን ኩነታት እዩ ተጋጢምና። ሰራዊትኩም ኣብ ሓጺር እዋን ከምዚ ዓይነት በርቃዊ መጥቃዕቲ ኣካይዱ ንዝሰፍሐ ቦታታት ክቆጻጸር ምኽኣሉ ድማ ጸብለልትነትኩም ዘረጋገጸ እዩ። ናይ ምሸት ሰዓት 3 ከባቢ ኣቢሉ ኸውን ምስ ታንከኛ በርጌድ 29 ዘርኣይ ደረስ ከቢድ ናይ ኲናት ግጥማት ኣካይድና ማለት እዩ። ዘርኣብሩኽን ዘይተየን ሓለፍቲ ቦጦሎንና እዮም ነይሮም። ሕጂ በዓል ፍጹም ተኽላይ እዮም ኦፕሬተራት፣ ንፉዓት ኦፕሬተራት ነይሮም። ብሰንሰለት ንሳቶም ንዓና ይረኽቡና፣ ንሕና ከዓ ናይ ሓይሊ ንሕብር ማለት እዩ። ኣብ ኦፕሬተር ከለኹ ንስኻ ትሕብሮም ንናይ ሓይሊ፣ ሓይሊ ከዓ ነታ መስርዕ ይሕብሩ ብሰንሰለት። ብመንገድናስ ንሕናስ መራኸቢ ኢና ነርና። ዓንዲ ሕቖት ሰውራ ኦፕሬተር ነይሩ ተልኩ ምግናን ኣይኮነን። ምክንያቱ ኣነ ብዙሕ እዋን ስለ ዝሰራሕኩሉ ዓንዲ ሕቖ ሰውራ እዩ ነይሩ። ኣብ ጎላጉል ማይ ውዑይ ዝተገብረ ታንኪ ብታንኪ ውግእ ናይ ጸላኢ ሜካናይዝድ ብርጌድ 29 ሓንቲ ታንኪ ምስ ተቓጸለቶ ንድሕሪት ገጹ ክሃድም እዩ ተገዲዱ። ብመሰረት እቲ ዝተወጠኖ ብዓወት ዝተዛዘመ ናይ ዕለት 8 የካቲት ሸቶ ድማ ብመስዋእቲ ኦፕሬተር ንጉሰ ጸጋይ፣ ኣባላት ቁጠባ መንገሻ ገድሉ፣ ዓሊ ሓሰንን ጣዕመ ደበሳይን ተፈጺሙ። መጀመርያ ዝተበገስናሉ ኣብ ሻባይ መንደር ዝተባህለ ናይ ኣፍዓበት ማእከላይ ወይ ከዓ እቲ ማእከላይ ቦታ ናይቲ ክፍለ ሰራዊት ሕክምና ኢና ነርና። ካብኡ ተበጊስና ሰዓት 6 ከባቢ ነቒልና ድማ ኣብ ዓዲ ዕለ ዝበሃል ለይቲ ምስተን ንቕድሚት ዝግስግስ ዝነበረ ሰራዊት ናይ ታንክታትን መዳፍዕን ምስ ጸረ ነፈርትን ጎኒ ጎኖም ኣብኡ ኣቲና ማለት እዩ። ሽዑ ዓዲ ዕለ ምስ ኣተና ኣብኡ ውዒልና ዳርጋ ከባቢ ሰዓት 3፣ 3:30፣ 4 ኣቢሉ እቲ ሰራዊት ኣዝዩ ገስጊሱ ንቕድሚት ኣትዩ ስለ ዝነበረ፣ ኩሉ ታንክታትናን መዳፍዕናን ረሻሽናን እውን ሓሊፉ ስለ ዝነበረ፣ ንዖም ከነርክቦም ክንብገስ ክንብል ከለና፣ ኣጋጣሚ ሽዑ ክልተ ሚግ 23 ነፈርቲ መጺኣናና። ኣብታ እዋን እቲኣ ኣብ ጽርግያ ወጺኤን ማካይና፣ ሰብ እውን ብብዝሒ ነይሩ። ተገልቢጠን መጺኤን ብቐጥታ ስለ ዝደብደባና፣ ከቢድ ዝኾነ ቦምባታት ናይ ፋሽስት ወዲቕና ማለት እዩ። መስዋእቲ ካብቶም ናይ ክፍልታት ክፍለ ሰራዊት 74 ዝነበሩ፣ ንኣብነት መንገሻ ገሎ ሓደ ይዝክር፣ ዓሊ ሓሰን ካልኣዩ፣ ሳልሳይ ድማ ሓደ ማንጁስ ነይርዎም ንእሽተይ ቆልዓ፣ ጣዕመ ደበሳይ ዝተባህለ። እዚኣቶም ክንሕክሞም ከማን ኣይከኣልናን። ብፍላይ መንገሻ ገሎ ኣነ ዝረኣኽዎ ሽዑ እቲ ማህረምቱ ኣዝዩ ከቢድ ነይሩ። ዳርጋ ዝተቖራረጸ ኣካላት እዩ ነይርዎ። ናይ ሓደ 5 ደቂቕ ዘይከውን ግዜ ኸዓ ዝኾነ ይኹን ረድኤት ከይሃብናዮ ከለና ተሰዊኡ ማለት እዩ። ከምኡ ስለ ዝኾነ ከኣ እቲ ተዋሂቡኒ ዝነበረ መደብ ከምቲ ዝድለ ዕላማ፣ ነቲ ኣብኡ ዝነበረ ሃፍታት ተደምሲሱ፣ ጽርግያ ባጽዕ ኣስመራ ከኣ ክንቆጻጸር ክኢልና ማለት እዩ። መስመር ኣስመራ ባጽዕ ኣብ ጋሕቴላይ ከይተቖርጸ ምትሓዝ ናይ ባጽዕ ክሕሰብ ዘይግብኦ ወይ ክሕሰብ ዘይክእል ነገር ስለ ዝኾነ። ሽዑ ዝጸሓፍኩዋ ኖትቡክ እያ። ልክዕ ሰዓት 4 ድሕሪ ቀትሪ መስመር ኣስመራ ባጽዕ ኣብ ጋሕቴላይ ቆሪጽናዮ። ኣብዛ ዘለናያ ቦታ። ምትሓዝ ናይ ባጽዕ እቲ ቀዳማይ ገጽ ናይዚ ውግእ ብሓፈሻ ናይ ስርሒት ፈንቅል ብዓወት ተዛዚሙ ማለት እዩ። እተን ብኸባቢ ሸባሕ ሰሊኾን ንከንቴባይ ብድሕሪት ተጠውየን ዘጥቅዓ ክልተ ቦጦሎንታት ናይ ብርጌድ 10 ክፍለ ሰራዊት 70፣ ኣብ እግሪ እቲ ታባ ዝነበራ ነቑጣታት ጸላኢ ቀልጢፈን ደምሲሰን ናብቲ ታባ እኳ እንተተጸግዓ፣ እቲ ታባ ኣዝዩ ጸዳፍ ብምንባሩ ቀልጢፍካ ምድያቡ ኣይተኻእለን። መሬት ምስ በርሀ ብወገን ብዝተገብረ ከቢድ ደብዳብ፣ እተን ኣብ እግሩ ዝሓደራ ኣሃዱታት ንስትራቴጂካዊ ታባ ከንቴባይ ምሉእ ብምሉእ ተቖጻጸርኦ። ጸሓይ ዓደይ ካብቲ ባሕሪ መሰስ ምስ በለት፣ ዘንጊ ብሩረይ ኣውሊዕ ባንዴራ እናንበልበለት፣ ተደናፊቓ እናዓለለት፣ ኣደይ እሞ እንታይ ዝበለት። እቲ ንሰውራ ካብ ኣኽራን ሳሕል ዝተወርወረ፣ ጎይታ ፈንቅል ኣብ ጨው ሰሊና እናዘለለ፣ ዓወት ንሓፋሽ እናዘመረ፣ ተጋዳላይ ታዩ ዝበለ። ኣጆኻ ህዝበይ፣ ሓይልኻ። ፈጣና ጀላቡ ኣምሪሑ ሓየት ደብሪ፣ ሰብ ታንከኛ ተዋሂዱ ምስ ሓይሊ ባሕሪ፣ ጎብለል ሰራዊትና ዘብዘብ ናብ ውዕሎ መካናይዝድ ብርጌድ 23 ዕለት 8 የካቲት 1990። ኣባላት ሜካናይዝድ ብርጌድ 23 ድምጺ ታንክታት ከይስማዕ ኣብ ሩባ ብሴስ ኮይኖም ናይ 0 ሰዓት ብሃንቀውታ እዮም ዝጽበዩ ነይሮም። ሰዓት 1 ናይ ለይቲ ማሕታ ተኹሲ ምስ ተራእየ ኸኣ፣ እተን ኣብ ተጠንቀቕ ዝጸንሓ ኣእዳው ታንከኛታት ማርሻ ብምእታው ብናህርን ብሞራልን ንቕድሚት ተወንጨፋ። ብየማን ድማ ምስ ሜካናይዝድ ብርጌድ 63 ተኣሳሲሮም ብንግህኡ ሰዓት 8 ኣብ ቦታ ግጥም ዘድምዕ ስርሒት ኣካየዳ። ብመሰረት ዕለት 8 ከንቲባይ ንየማን ገዲፍና ንመጥቃዕቲ ንግስግስ ማለት እዩ። ኣብቲ መጀመርያ ክሰልጠና ኣይከኣለን። ማለት ከምቲ ዝነበረ ግስጋሰና ኣይኮነን። ጸዕቕ ዝበለ ናይ ጸረ ታንክ ከባቢ PMP ዝጸዓን ነይሩ። ኣጋጣሚ ንሕና ኣብኡ ክንበጽሕን ጸላኢ ታንክታቱ ኣበጊሱ ነቶም ኣጋር ሰራዊት ናትና ክረግጸም ኢሉ ክብገስን ሓንቲ እያ ትኸውን። ሕጂ ንሕና ኣብኣ ከለና ጽግዕ ኢልና ከመይ ኣለዉ ኢልና ነቶም ሓይልታት ሄን ሜን እንዳተባሃልና ከለና መጽየን፣ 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 ታንክታት መጽየን ክረግጽዎም ጀሚረን እዞም ኣባላትና ብሉና። ኣብኣ ከለና ርኢ ነብለን፣ ቅልቅል ምስ በላ ርኢ ነብለን። ኣብዚ ምስ ክፍለ ሰራዊት 70 ብምውሃድ ዝተኻየደ ናይ መጀመርያ መዓልቲ ውግእ፣ ክልተ ቢኤም 21 ክማረኽ ከሎ፣ ክልተ ታንክታትን ሓንቲ ረሻሽ ዙ 23 ዝጸዓነት መኪናን ድማ ተቓጺለን። ድሕሪኡ ግን ሰዓት 4:30 ምስ ኮነ ክንሃጅም ተሓቢርና፣ ምስቶም ኣጋር ምሳና ዝነበሩ ተዋሃድና መጥቃዕቲ ነካይድ ማለት እዩ። ስጋዕ ሰለስተ ታንኪ ይቃጸላ ማለት እዩ። ገለ ክልተ ኸኣ ዝተማረኻ ነይረን ፒኤም ማለት እዩ። ነዚ ዕስለ ናይ ሊብያ ታንኪ ንሕና ሰለስተ ታንኪ ሒዝና ወይ ነተን እንታይ ሽሙ ንምጥቅዑ ወይ ንምክልኻሉ፣ ሓፈሻ ከምቲ ዝነበሮ ውጥን ንምጥቃዕ ስለ ዝኾነ መጀመርታ እንታይ ኢና ጌርና? ወፂእና ኣብ በሪኽ ቦታ ብሬንጅ ፋይንደር ጌርና ነቲ ርሕቀት ኢና ዓቂምና። ኣብ ክንዲ ንሕና ታንኪ ሒዝና ናብ ኦን ታርጌት ንኣቱ እሞ እንታይ ሽሙ ንገብር ኢልና፣ ብቐጥታ ሬንጅ ፋይንደር ሒዝና ንርሕቀት ዓቂንና መዝጊብና ኣብ ቦምባ ኣብ ዓንቀር ጌርና ኢና ወፂእና ማለት እዩ። ውፅእ ምስ በልና ተስፉ ጎይትኦም ዝበሃል ኣሎ። እንታይ ሽሙ ቀጥታ ነዛ ታርጌት ነዛ ታንኪ ብዝሒ ምስ ምንባረን ንዓ ይወቕዓ እሞ ኩለን ሃንደበት ኮይንወን ንድሕሪት እንታይ ሽሙ ገብረ። ስለዚ ኩላትና ኣብ ዓንቀር ነበረ ቦምባታት ምስ ተኮስና ዳርጋ ምጣነ ዘይብሉ ቁፅሪ ከንሱ፣ ዝተርፍ ታንክታት ገዲፈን ዝኸይድ ከዓ ከይዱ እዩ ማለት እዩ። ኢልና ዝባን ውፅእ ኢልና ኮፍ ክብሎ ኣውቲሳ ኣብኡ ከላ ተኩሲ ክንጅምር ንሓድር። እታ ቀዳማይቲ ቦምባ ምስ ወረድኩ ኣነ ሕጂ ልክዕ ኣብቲ ማእከል እተን ታንክታት ምስ ሃረመት፣ ስለ ዝሃረመት፣ ብምሉአን እተን ታንክታት በዛ ተመዝጊባ ዘላ ርሕቀት ስለ ዝተኮሳ፣ ንጸላኢ ሽዓ ዕግርግር የእትዩ። ኣጋጣሚ ኩሎም እዞም መድፋዕታት ናትና ሬዲ ኮኑ። ኣጋጣሚ ነዛ ሓንቲ ታንኪ ሲ ሰለስተ መድፋዕጂ እዮም ዝሃርምዋ። እዞም ሰለስተ መድፋዕጂ ሓደ ብቅድሚት፣ ሓደ ብጎና፣ ሓደ ከዓ ብጸጋማይ የማናይ ጎና ብሳዕ። እቲ ዝነበረ ብዝሒ ናተን 30 ዝኾን ቡምባ እዩ ሓንሳብ ዝትኮሰና። ግን ምስቲ ዝነበረ ምርባሽ ናይ ጸላኢ ኣብ ጥቓና ዝዓለበ ቡምባ ከማን ዋላ ሓደ ኣይነበረና። እታ ታንኪ ቃልቃል ትብል፣ ካብኡ ጸላኢ ኣትኪሉ ክዋጋእ ኣይፈተን። ዕለት 8 ንውግእ ባጽዕ ክንብገስ ከለና፣ ከም ዕላማ ናይቲ ኣሃዱ፣ ቀዳማይ ነገር ከም ጸረ ነፈርቲ ነተን ታንከኛታት ምሳና ዝጓዓዙ ዝነበሩ ምስኦም ኢና ንጓዓዝ ነርና። ከም ካልኣይ ከኣኒ ጸረ ኣጋር ሰራዊት ዝሃድም ዘሎ ድዩ፣ ኣትኪሉ ዝዋጋእ ድዩ፣ ንዕኡ እውን ንምውቃዕ እዩ እቲ ዕላማ ነይሩ። ካብዚ ብምብጋስ ምናልባት እቲ ኩነታት ናይቲ እዋን እቲ ቅልጡፍ ምንቅስቓስ ዝነበሮ ስለ ዝነበረ፣ እቲ ናይ ነፈርቲ ምንቅስቓስ እውን ብዙሕ ነይሩ ተባሂሉ ክግለጽ ዝከኣል ኣይኮነን። ኣብ ናይ ዕለት 8 የካቲት ውግእ፣ ታንከኛታት ህዝባዊ ግንባር ንጸላኢ ደድሕሪኡ ብምስዓብ እናቐተልዎን እናማረኽዎን ንደጎሎ ገጾም ኮብኮብዎ። ከባቢ ሰዓት 6:30 ድሕሪ ቀትሪ፣ ሓንቲ ንሓለዋ ወጺኣ ዝነበረት ታንክ ናይ ጸላኢ ብጸረ ታንክ ቦምባ ሃሪሞም ኣቃጸልዋ። ንጽባሒቱ ንመዓስከር ደጎሊ ንምጥቃዕ ምድላዋቶም ከጻፍፉ ሓደሩ። ዕለት 8 እዚ ናይ ፈንቅል ውግእ ዝነበረ መጀመርያ መዓልቲ፣ ምስ ምምሕዳር እንዳ ብሪጌድ 34 ኮይነ ኣነ ኣባል ናይ ብሪጌድ 23 ስለ ዝነበርኩ፣ ብጸጋማይ ወገን ካብ ሸካ ጥሉቕ እየ ጀሚረ ኣነ። እቲ ኣሃዱ ናትና ማለት እዩ። ውዕሎ መካናይዝድ ብርጌድ 34 ኣብ 8 የካቲት 1990። ብጠቕላላ ምስ ኣሰላልፋ ናህና ምስዚ ብርጌድ 34 ዝበሃል ናይ ክፍለ ሰራዊት 70 ናህና ኣጋር ኣትዩ። ምሳና ተደሪቡ ዝነበረ ናይ ሜካናይዝ ኣሃዱ ኸዓ ናይ ብርጌድ 23 ሸሞንተ ታንክታትን ሓሙሽተ ረሻሽን ተደሪበናና ነይረን ማለት እዩ። ኣብዚ ብዙሕ ነገር ኣጓኒፉና ክኸውን ይኽእል እዩ። ናይ መገዲ ምጥፋእ ይኹን፣ ናይ ሑጻ ሳጃ ምትሓዝ ይኹን፣ ናይ ሩባታት ናይ ወቒሮ ክንሰግሮ ብዙሕ ሽግር ኣጓኒፉና ክኸውን ይኽእል እዩ። ግን ኣብቲ ከባቢ ሰዓት 10፣ 11 ክኸውን ከሎ እታ ብርጌድ ናይ 70 ተኹሲ ከፊታ ኣብ ጎላጉል ስለ ዝጸንሐትና ንሕና ኣብቲ ግዜ እቲ ኢና ተኹሲ ጀሚርና ማለት እዩ። ወዲ ስኞራ ስለ ዝእዝዘኒ ዝነበረ ሽዑ ማዕሪኡ ክዝርጋሕ ምስ ሓበረኒ፣ ኣነ ከይተዘርጋሕኩ ከለኹ ጸረ ታንኪ፣ ሓንቲ ታንኪ ኣንዲድለን። ጸረ ታንኪ ሚሳይል ናትና ማለት እዩ። ጸላኢ ኣብ ቦትኡ ተመሊሱ ክረግእ ጀሚሩ እምበር ከጻውተና እዩ ሓሲቡ ነይሩ። እቲኦም ምስ ተደንጎዩ ንሕና ኸኣ ተኹሲ ከይጀመርና ጠጠው ምስ በልና። ዕለት 8 ከባቢ ሰዓት 11 ቀትሪ፣ ጸላኢ ነቲ ኣብ ከባቢ ዘይነብ ዛራ ዝተገብረ ድብያ ስለ ዝፈለጦ፣ ብርጌድ 500 ናይ ጸላኢ ብራብዓይ ታንከኛ ብርጌድ እናተሓገዘ መጥቃዕቲ ጀሚሩ። ጸላኢ ግን ሰዓት 11 ከባቢ ናይ ዕለት 8 ማለት እዩ፣ ኩሉ ናባና ገጹ መጺኡ። ኣብዚ ሕጂ ንሕና ኩላና ዋዲና እንታይ ንጽበ ኣለና፣ ዘይንትኩስ ዘይንትኩስ ንብል ነርና፣ ግን ሓንሳብ ጽንሑ ተጸበዩ ኢሉና ነይሮም። ኣብቲ ጥቓና ምስ በጽሐ ግን ብናይ ጸረ ታንኪ ተመራሒ ሚሳይል ሰለስተ ታንክታት ይቃጸላ። ሰለስተ ታንክታት ምስ ኣቃጸለ ሆብ ሃርሽ። ካብኡ ኩላህና ተገዲድና ታንክታትና ኣትሒዝና፣ ታንክታትና ሒዝና ማለት እዩ፣ ብምሉኣህና ዋላ ምስ ኣጋርና ንጸላኢ ነጥቅዕ። ኣሃዱታት ክፍለ ሰራዊት 70 ምስ ናይ ጸረ ታንኪ ኣሃዱታት ሜካናይዝድ ብምውህሃድ ተዳልየን ስለ ዝጸንሓ፣ ንጸላኢ ብሓያል ጸረ መጥቃዕቲ ተቐበልኦ። ሰለስተ ታንክታት ስለ ዘቃጸላሉ ድማ፣ ጸላኢ ከየትከለ ንድሕሪት ገጹ ተመልሰ። ክሳብ ግሬቶ ድማ ደድሕሪኡ ሰዓባ። ናይ ታንክ ብታንክን ካልእ ኣብቲ ስግር ሩባ ዓሪዱ ዝነበረ ናህና ጸረ ታንክ ምስቶም ኣጋር ተጸጊዑ ምስ ክፍለ ሰራዊት 70 ሰለስተ ዝኾና ታንክታት ኣብ ሓደ እዋን ምስ ኣቃጸለለን፣ ጸላኢ ብቐጥታ ንድሕሪት ገጹ ምርሑ ማለት እዩ። ንሕና ነቲ ሩባ ሰጊርና፣ እቲ ኩሉ ኣባል ማካናይዝ ብምሉኡ ኣጋሩ ተታሒዝና፣ ንከባቢ ዕለት 8 ከባቢ ግሬቶ ንኽንሓድር ሓጊዙና ማለት እዩ። ኣሰላልፋ ናይ ጸረ ነፈርቲ ኣሃዱ ንክልተ ዕላማታት እዩ ነይሩ እቲ ዕላምኡ። ሓደ ንናይ ኣጋር ዕላማታት ዘተኮረ ምስ ኣጋርን መካናይዝን ኣሃዱ ተዋሃሂዱ ምኻድ። እቲ ካልኣይ ተልእኩኡ ንናይ ተጻብኦ ነፈርቲ ከም ጸረ ነፈርቲ ኮይኑ ንምግልጋል ዘተኮረ እዩ። መገድና ዕለት 8 ብዙሕ ተጻብኦ ብጸላኢ ኣይነበረን። ዳርጋ ኣብ ጉዕዞ ኢና ነርና። ቦጦሎ ናህና እተን ክልተ ሓይሊ ምስ ታንክታት እየን ኣትየን፣ ጎኒ ጎኒ ታንክታት ማለት እዩ። ከምኡውን ኣጋር ሰራዊት። እታ ሓንቲ ሓይሊ ግን ካልኣይቲ ሓይሊ ማለት እዩ፣ ምስ መዳፍዕ ሓለዋ ናይ ነፈርቲ ተሪፋ ነይራ። ምስሊ ቀደምካ ናምጻለይ ከስተውዕል ከለሊ፣ ኪዳን ኣለና ፍቕሪ ኣሪጉ ዘይበሊ። ምስሊ ቀደምካ ናምጻለይ ከስተውዕል ከለሊ፣ ኪዳን ኣለና ፍቕሪ ኣሪጉ ዘይበሊ። ሓዲርካሉ ጥሜት፣ ውዒልካሉ ድኻም፣ ቀኒኻሉ ምረት፣ ወሪሕካሉ ጸገም። ይመጽእ እሞ ከቢድ ንስኻ ትስከም፣ ይስግን እሞ መሪር ኣንጺልካ ትድርቅም። ይስግን እሞ መሪር ኣንጺልካ ትድርቅም፣ ሞት ናብ ዘላቶ ትጎይ ትቕድም። ይስግን እሞ መሪር ኣንጺልካ ትድርቅም፣ ሞት ናብ ዘላቶ ትጎይ ትቕድም። ኣቱም ሰብ ዘናር ሕልፊ ሓለፋ ብጾተይ ኣካል ህይወት ኣርካናት ገድሊ ኣያታት መትከል ብጾተይ ትመጹ ፊት። ጸብደል ኣርካን ምሩጽ ዘርኢ ስገም ዓዲ ዕለ ኣቢለ ንግንዳዕ ክግምገም። ደጎሉ ዘኪረ ሳሊና ክድርገም ስጋ እንዲ ዘሕስበኒ ዓጽምቲ ክቡር ደም። ስጋ እንዲ ዘሕስበኒ ዓጽምቲ ክቡር ደም ጎበዝ መጺ እናበለ ዓጠምጠም። ስጋ እንዲ ዘሕስበኒ ዓጽምቲ ክቡር ደም ጎበዝ መጺኡ እናበለ ዓጠምጠም፣ ጅግና መጺኡ እናበለ ዓጠምጠም።